معراف عسرته أسعبوك آه إيسوس كمزبالي إتي نابدن بأباقع بأفدق زي آتو بخالق وغن زي حكور نسو سراقن قحيلان كمزخوانا بحق بحق إولوكو مارلخو إتي بأفدق زي آتو غنا نسو غاسا باقعيو نوو إتحلاو أفدق يخفترلو إتنا باقعون دمسو يسمعا نتنا باقعوك آه ببسمن تسويعو يوفرن نخلن نتنا باقعو مسوفرن دما ከቅድሚ እን ይኸይድ እተና ባግዕውን ድምፁ ስለ ዘለለያ ይስዕባኦ ንጓና ግና ድምፁ ስለ ዘየለለያ ካብኡ ይገልባ እምበር ኣይስዕባኦን እየን ኢየሱስ ነዚ ምስላዚ መሰለሎም ንሳቶም ግና ነቲ ዝተዛረቦም ኣየሰውዓልዎን ስለዚ እውን ኢየሱስ ከም ብሓድሽ ከምዝበሎም ብሓቂ ብሓቂ ይብለኩም ኣለኹ እቲ ኣፍ ደገ ኣባጊዕ ኣነ እየ እቶም ቅድመይ ዝመፁ ኩላቶም ሰረቕትን ጓሓሉትን እዮም إتنا باقي عقنا أي سمع أومن إيان إتا أفدقى أنا إيه بأيزي آتو خيدحنيو خي آتون كيوفرنيو موغاسيون كيركبيو سراقي كيسرقن كيحردن كيتفن انت زيكوينو أي متسئنيو أنا قنا هيوات مئن تخيرخبا دمل آتون مئن تخيرخبا إيه زمساقو حياواي غواسا أنا إيه እቲ ሕያዋይ ጓሳ ህይወቱ በጃባጊዑ ኣሕሊፉ ይህብ እቲ ጓሳ ዘይኮነ በዓል ዓስቢ ግና እተና ባጊዕ ዘይጥሪቱ ስለ ዝኾና ተኹላ ኺመፅእ እንተረኣየ ነተና ባጊዕ ሓዲግወን ይሃድም እቲ ተኹላ ድማ ነተና ባጊዕ ይዝርፈን ፋሕ እውን የብለን በዓል ዓስቢ ስለ ዝኾነ ይሃድም ግዲ ተና ባጊዕ እውን የብሉን ሕያዋይ ጓሳ ኣነ እየ ኣቦ ንኣይ ከም ዝፈልጠኒ ኣነ እውን ንኣቦ ከም ዝፈልጦ ነባጊዐይ እፈልጠን እየ እተናባጊዐይ እውን ይፈልጣን እየን ንህይወተይ ከዓ በጃ ተናባጊዕ እሕልፋ ካብዚ መጓሰ እዚ ዘይኮና ካልኦት ኣባጊዕ እውን ኣለዋኒ ንኣኣተን ድማ ከምፀአን እየ ቃለይ እውን ክሰምዓ እየን ሓደ መጓሰን ሓደ ጓሳን ከዓ ክኾና እየን ኣነ ንህይወተይ በጃ ኣሕሊፈ ዝህባ መሊሰ እውን ዝወስዳ ስለ ዝኾንኩ ኣቦ የፍቅረኒ እዩ በዕለ እየ በጃ ሕሊፈ ዝህባ እምበር ካባይ ዝወስዳስ ሓደ እኳ የልቦን በጃ ክሕልፋ መሊሰ እውን ክወስዳ ስልጣን ኣሎኒ ነዚ ትእዛዝ እዚ ካብ ኣቦ እየ ዝተቐበልክዎ ብዛዕባ እዚ ነገር እዚ ድማ ኣብ ማእከል ኣይሁድ ከም ብሓድሽ ምፍልላይ ኮነ ሽዑ ካብኣቶም ብዙሓት ጋኔን ሒዝዎ እዩ ዝዓብር ዘሎ ስለምንታይ ኹም እትሰምዕዎ በሉ ካልኦት ግና እዚ ጋኔን ናይ ዝሓደሮ ዘረባ ኣይኮነን ጋኔን ዶ ኣዒንቲ ዕውራት ክኸፍት ይከኣሎ እዩ በሉ ሽዑ ኣብ ኢየሩሳሌም እቲ ዝተሓደሰ ቤት መቕደስ ተመርቐሉ በዓል በጽሐ ግዜኡ ኸዓ ኽረምቲ ነበረ ኢየሱስ ድማ ኣብ ቤት መቕደስ ኣብ ገበላ ሰሎሞን ይመላለስ ነበረ ሽዑ ኣይሁድ ኣኽበብዎ እሞ ክሳዕ መኣዚኻ ሰንፈላል እትገብረና ንስኻ ክርስቶስ እንተ ደኣ ኮንካ ኣግሂድካ ነገረና በልዎ ኢየሱስ ከዓ ነጊረኩም ኣይኣመንኩምንን ንኣይዚ ምስክረለይ እዚ ብስም ኣቦይ ዝገብሮ ዘለኹ ግብርታት እዩ ንስኻትኩም ግና ከምቲ ዝበልኩኹም ካብተናባጊዐይ ስለ ዘይኮንኩም ኣይተኣምኑን ኢኹም እተናባጊዐይ ግና ድምፀይ ይሰምዓ እየን ኣነ ኸዓ እለልየን ንሳተን እውን ይስዕባን እየን ኣነ ኸዓ ናይ ዘለኣለም ሕይወት እህበን ንዘለኣለም ድማ ኣይጠፍኣን እየን ካብ ኢደይ እውን ዚምንዝዐን ሓደ እኳ የልቦን እቲ ንኣኣተን ዝሃበኒ ኣቦይ ካብ ኵሉ ይዓቢ እዩ ካብ ኢድ ኣቦይ ኪምንዝዐን ዝኽእል ከዓ ሓደ እኳ የልቦን ኣነን ኣቦን ሓደ ኢና እናበለ መለሰሎም ሽዑ ኣይሁድ ብዳርባ እምኒ ኺቐትልዎ ኸም ብሓድሽ እምንልዓሉ ኢየሱስ ከዓ ካብ ኣቦይ ብዙሕ ሰናይ ግብርታት ኣርኢኹኹም ካብኣተን በየነይተን ግብሪ ኢኹም ብዳርባ እምኒ ኽትቀትሉ ንትደልዩ ዘለኹም እናበለ ተዛረቦም ኣይሁድ ከዓ በቲ ምጽራፍካን ሰብ ከሎኻ ገዛእ ርእስኻ ኣምላኽ ብምግባርካን እምበር በቲ ጽቡቕ ግብርታትካ ኣይኮናን ብዳርባ እምኒ እንቐትለካ ኢሎም መለስሉ ኢየሱስ ከዓ ኣብ ሕጊኹም ኣነ ኣማልኽቲ ኢኹም በልኩ ዚብል ጽሑፍ ዶ የልቦን እዩ እቲ ጽሑፍ ኪስዓር ኣይከኣልን እዩ ነቶም ቃል ኣምላኽ ዝመጸሎም ኣማልኽቲ ኻብ ዚብሎም ነቲ ኣቦ ዝቐደሶ ናብ ዓለም እውን ዝለኣኾ ደኣ ወዲ ኣምላኽ እየ ስለ ዝበልኩኹም ከመይ ኢልኩም ትጻረፉ ኣለኻ ትብሉኒ ኣለኹም ግብሪ ቦይ እንተ ዘይገበርኩ ኣይትእመኑኒ ዝገብሮ እንተ ደኣ ኾይነ ግና
نأي قوان تزي آمنكم أبو أباي مهلاو أنون أب أبو مهلاوي مئنتي أرغا جزكم كتفلتو نتقبري إمنوو النابل من لسلوم مليسوم دما كحزوو ودليو نسقنا خابئ داوم ملوئي كم بحدش نابتا يوهانس كدم زيت مقلازن برسفرا نام معر يوردانوس كده أب أون تقمت إيه بزوحات دمانا أوماس يوم يوهانس حانت تأمراتو كواي قبرن إتي يوهانس بزعبا أزيسة بزيسة زارو وقنا حكيو بلو أب أون بزوحات بقو أمنو